ካብ ኩሉ ዝበልጽ ቤትካዩ ካብ ኩሉ ዝበልጽ ካብ ወርቂ ብሩርን ዝምረጽ ኣነ እውን መሪፀየ ንቤትካ ኣይፍለን ኢየሱስ ኣይፍለን ኣምውን ተፍረኻ ቤትካዩ ካብ ኩሉ ዝበልጽ ካብ ወርቂ ብሩርን ዝምርጽ ኣነ እውን መሪፀየ ንቤትካ ኣይፍለን ኢየሱስ ኣይፍለን ካምውን ተፍረኻ ቤትካዩ ካብ ኩሉ ዝበልጽ ካብ ወርቂ ብሩርን ዝምርጽ ኣነ እውን መሪፀየ ንቤትካ ኣይፍለን ኢየሱስ ኣይፍለን ካምውን ተፍረኻ ቤትካዩ ካብ ኩሉ ዝበልጽ ካብ ወርቂ ብሩርን ኣነ እውን መሪፀ ንዓኻ ኣነ እውን መሪፀየ ንዓኻ ኣይፍለን ኢየሱስ ኣይፍለን ካምውን ተፍረኻ ብዙሕ ዘንጸባርቕ ናይ ዝዓለም ክብርብ ንልበይ ዝማርኽ ንዓይኒ ዘብረቕርቕ ናይ ሓጢኣት ማዕበል ዝመልኡ ስፍራ ኣይመርጹን ኣይደልዩን ኣይብህጉን እቲ ኩሉ ክብራ ቤትካዩ ካብ ኩሉ ዝበልጽ ካብ ወርቂ ብሩርን ዝምርጽ ኣነ እውን መሪፀየ ንቤትካ ኣይፍለን ኢየሱስ ኣይፍለን ካምውን ተፍረኻ ቤትካዩ ካብ ኩሉ ዝበልጽ ካብ ወርቂ ብሩርን ዝምርጽ ኣነ እውን ንዓኻ ኣይፍለን ኢየሱስ ኣይፍለን ካምውን ተፍረኻ مرجميو حزميو زخفء مكرا كل مليء لي بالسجاع زلني زلنا خبرة علم انت خبرني نسخة زي بلو تسبح انا براي كنتيو مرجميو حزميو زخفء مكرا ቤትካዩ ካብ ኩሉ ዝበልጽ ካብ ወርቂ ብሩርን ዝምርጽ ኣነ እውን መሪፀየ ንቤትካ ኣይፍለን ኢየሱስ ኣይፍለን ስለዚ እስከ ኩሉ እንተዘየለ ኸንብለይና ህዲ ኢልና ኩሉ እንተዘየሎ ኢየሱስ ኣሎ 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 ከመይ ጌረ ክኸሎ
ሃሌሉያ ገና ክንዝምሪና ነዚ ጎይታ እዚ ንሱ ስለ ዝፈልጥ ነገራትና ሁሉ ኣብ ኢዱ ተታሒዙ ስለ ዘሎ ኣብ ልዑላውነቱ ተሰዊርና ስለ ዘለና ደስ እናበለና ክንዝምረሉ ኢና ኣብ ኢድካዩ ሁሉ ነገረይ ኣይጭነቕኒ ዓለም ወላ እንተ ተገልበጠት ኢሉ ዳዊት ኩሉ ሰዕ ዝገርመኒ ኣብ ዓለም ኮይንካ ዓለም ተተገልበጠት ክትብል ከለኻ ስኻውን ክትገልበጥ ኢኻ ግን ዳዊት እንተ ተገልበጠት እኳ ኢሉ እግዚአብሔር ይመስገን ስለዚ ከምኡ ክንብል ኢና ነገራትና ሁሉ حلفنا خنهبوينا أبيت كايو تفلت إخا كماي كم زجبر تفلت إخا خنبلوينا سكب أمنت كنزمرينا أأمنك كا خنبلوينا أأمنك كا خنبلوينا هاليلويا هاليلويا نيمسل مع بلاتي جماتل كنتاتي اللواوت أنا جن هادي عرف سلزلخا أقدم كل قدايك خوناتك كم يجير كم تتصبق وتفلت خاخن بلينا نيمسل معبلات يكماتل نيمسل كونتات يلواوت عنقن عدي عرس لزلوها أقدمك كل قداي فلت عبو يتفلت
ተመሰለን ዝሞተ ተመሰለ ነገራተይ ስኽራውን እንተመሰለ ብጸሎተይ ኣነ ግን ኣሚነይ ሓንሳብ ከይጠራጠር ኣቤትካዩ መፍትሒ ዘሎ ናይ ኩሉ ነገር ንዘየለ ህሉ ከም ትገብር ኣሚን ዛረብ ንዘየለ ህሉ ከም ትገብር እስኪ ደቂ ኣንስትዮ ጥራይ ዝሞተን ተመሰለ ክብላይን ዝሞተ ተመሰለ ነገራተይ ስኽራውን ተመሰለ ጸሎተይ ኣነ ግን ኣሚነ ሓንሳብ ከይጠራጠር ኣቢድካዩ መፍትሒ ዘሎ ናይ ኩሉ ነገር ንዘየለ ህሉ ከም ትገብር ኣሚነ ዛረብ ንዘየለ ህሉ ከም ትገብር ደቂ ተባዕትዮ ከኣፈሙ ክንብል ኢና ዝሞተን ተመሰለ ዝሞተን ተመሰለ ነገራተይ ስኽራውን ተመሰለ ትጸሎተይ ኣነ ግን ኣሚነይ ሓንሳብ ከይጠራጠር ኣቤትካዩ መፍትሒ ዘሎ ናይ ኩሉ ነገር ንዘየለ ህሉ ከም ትገብር ኣሚን ዛረብ ንዘየለ ህሉ ከም ትገብር ንስኻ ትፈልጥ ክንብሎ ኢና እስኪ ብሓንሳብ ንስኻ ትፈልጥ ኣብቲ ናተይ ጉዳይ ኣነስ ንዝማርዩ እስኪ ኩላትና እናዘመርና ኣቦዬ ትፈልጥ ናይ ህይወተይ ጉዳይ ኣነስ ንዝማርዩ ንስኻ ትፈልጥ ኣብቲ ናተይ ጉዳይ ኣነስ ንዝማርዩ ስርሐ ኣቦዬ ትፈልጥ ናይ ህይወተይ ጉዳይ ኣነስ ንዝማርዩ ኣቤትካዩ ክንብል ኢና ኣቤትካዩ ህይወተይ ኣቤትካዩ ነገረይ ኣቤትካዩ ህይወተይ ኣቤትካዩ ጉዳይ እስኪ እንደገና አቤትካዩ ህይወተይ አቤትካዩ ነገረይ አቤትካዩ ህይወተይ አቤትካዩ ጉዳይ ሰናይ ትሓስበለይ ጽቡቕ ትሓስበለይ ከቅድመይ ሓሊፍካ ትንቅድም መገደይ ተጸብቕ መገደይ ንግራ ኣመልካ ንድና ኣመልካ ከመይ ከም ዝጽብቕ ትፈልጥ በይንኻ ሰናይ ትሓስበለይ ጽቡቕ ትሓስበለይ ከቅድመይ ሓሊፍካ ትምድምድ መገደይ ተጸብቕ መገደይ ንግራ ኣመልካ ንድና ኣመልካ ከመይ ከም ትሰርሑ
አቤት ካዩ አቤት ካዩ አቤት ካ አቤት ካዩ አቤት ካዩ አቤት ካዩ አቤት ካዩ ሕይወተይ አቤት ካዩ ሕይወተይ አቤት ካዩ አቤት ካዩ ሕይወተይ አቤት ካዩ አቤት ካዩ አቤት ካዩ ሕይወተይ አቤት ካዩ አቤት ካዩ አቤት ካዩ አቤት ካዩ ሕይወተይ አቤት ካዩ አቤት ካዩ ጉዳዬ አቤት ካዩ አቤት ካዩ ሕይወተይ አቤት ካዩ አቤት ካዩ ጉዳዬ አቤት ካዩ አቤት ካዩ ሕይወተይ አቤት ካዩ አቤት ካዩ ጉዳዬ አቤት ካዩ አቤት ካዩ ሕይወተይ አቤት ካዩ አቤት ካዩ ጉዳዬ አቤት ካዩ አቤት ካዩ ሕይወተይ አቤት ካዩ አቤት ካዩ ጉዳዬ አቤት ካዩ አቤት ካዩ ሕይወተይ አቤት ካዩ አቤት ካዩ ጉዳዬ እስኪ ከመይ ከም ትሰርሑ ክንብል ኢና ከመይ ከም ትሰርሑ እንተ ዘይፈለጥኩ እኳ ስልጣንካ ኣሚነ ሽግረይ የቕርበልካ ተስፋታተይ ዘቑርፅ ጸገመይ እንትበዝሐ ንስኻ ከም ትፈትሓለይ ኣርጊፀ እፈልጥ ሓያል ዓቢ ኣምላኽ ክንብሎ ኢና እስኪ ሓያል ዓቢ ኣምላኽ ተኣምራት ትገብር እኣምነካ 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 ማሕተም ንተገብሮ ከም ሓድሽ ትጅምር እሙን ኢኻ እሙን ኢኻ እሙን ኢኻ ሓያል ዓቢ ኣምላኽ ሓያል ዓቢ ኣምላኽ ተኣምራት ትገብር እኣምነካ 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 ማሕተም ንተገብሮ ከም ሓድሽ ትጅምር እሙን ኢኻ እሙን ኢኻ እሙን ኢኻ ናብራይ ተጸልመት ናብራይ ተጸልመት እንተ ኸደኒ እኳ ዝተጸበኽዎ ነገር እንተ ዘይኮነለይ ድማ ጊዜኡ ሓሊኻ እስኻ ኢኻ ተብርሆ ንኣኻ ብምሓዘይ ብዓወት ሓልፎ ተስፋታት ካበሎት ተስፋታት ካበሎት ንህይወተይ ዘሐድስ እኣምነካ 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 መከራይ ኣልጊስካ በረኸት ትፍስስ እሙን ኢኻ እሙን ኢኻ እሙን ኢኻ እሙን ኢኻ እስኪ መገዲ ናይረሲ ክንብል ኢና መገዲ ናይረሲ ብዓመፅ ክቐንዓሉ እርኢ ኣለኹ ብዓይነይ
ሓጢኣት ካብ ዝረኽቦስ ምስኣኑ ይበልፀኒ እንደገና መገዲ መገዲ ናይረሲ ብዓመፅ ክቐንዓሉ እለኹ ብዓይነይ ብብዙሕ ክሰልጠሉ ብሓቅኻ ብምኻደይ ከም ዓሻ ተቑጠረኒ ብሓጢኣት ካብ ዝረኽቦስ ምስኣኑ ይበልፀኒ እስኪ ናይ ዕለት እንጌራ ክንብሎ ኢና ናይ ዕለት እንጌራይ ስኢነ ነይፈልጥ እኣምነካ ትሓሊ ወላዲ ዘድልየኒ ትፈልጥ እሙን ኢኻ ናይ ዕለት እንጌራ ናይ ዕለት እንጌራይ ስኢነ ነይፈልጥ እኣምነካ ትሓሊ ወላዲ ዘድልየኒ ትፈልጥ እሙን ኢኻ እሙን ኣምላኽና እቲ ዝፀዋዓና እሙን እዩ ኣብ መንጎ ኣይሓድገናን እዩ ብስጋን ብነፍስን ዘድልየና ኩሉ እናመልአ ናብታ ዝተተስፈወትልና ሃገር ከእትወና እዩ ናብቲ ጽቡቕ ወደብ ኣብፅሖም ተባሂሉ ተጻሒፉሎ ከብፅሓና እዩ እግዚኣብሔር ይባረኽ ኩሉ ኽብሪ ንስሙ ይኹን